ናቕፋ ግን ኣብ ትግራይ ኣክቦ መጺኣታ መዘዝ። ኤርትራዊ ብገርሁ መላለስ ወያነ ነቲ ናይ መወዳእታ ንድፋ ንምትግባር ንዛዛሚ ኲናት ምድላዋታ ተጻፍፍ ነይራ። የማን ተኸድካስ ኣወል ስዒድ፣ ቲክቶክ ተኸድካስ ኣወል ስዒድ፣ ፌስቡክ ተኸፈትካስ ኣወል ስዒድ፣ ኣወል ስዒድ፣ ኣወል ስዒድ፣ ኣወል ስዒድ፣ ኣወል ስዒድ፣ ኣወል ስዒድ፣ ኢትዮጵያን ቲክቶክ ኣወል ስዒድ፣ ኩሎም ኣወል ስዒድ ይብሉ ኣለዉ። ኣወል ስዒድ እንታይ ድዩ ኢሉ? ኤሪትራና፣ ኤሪትራና፣ ወላዓና። ኤሪትራና፣ ኤሪትራየ፣ ኤሪትራና፣ ኤሪትራና፣ ወላዓና። ኣብይ ዝተዛረበ። ኣብ ዘይስምዓሉ ደረጃ ከለዉ ከይበጽሑ ንሓድሕዶም ከም ዝጣፍኡ ክንገብር ኣለና። ህወሓት ምስ ኤርትራ ኲናት ናይ ምጅማር ዕድል ኣለና። ናይ ስለያ ሓበሬታ ኣምሲልና ኤርትራ ንሓይልታት ኣምሓራ ብምዕላምን ምዕጣውን ብድምፂ ንትግራይ ከጥፍእ መዲቡ ከም ዘሎ ሓበሬታ ዘርጊሕና ኣለና። ኤርትራን ትግራይን ኣምሓራን ከነናቑተሉ ንኽእለሉ ሃዋህው ነዊሕ ኢና ሰሪሕናሉ። ሰላም ከይገብሩ ምስራሕ ከነቋርጽ የብልናን። እዚ ፈጢርናዮ ዘለና ኩነታት ከምልጠና የብሉን። እንታይ እዚ? ወይ መንግስቲ ኤርትራ ጥራሕ እዩ ጸላኢ ጌርካ ምሕሳብ ጌጋ እዩ። ኣዋ፣ ግጉይ እዩ። ብኣውርኡ እቲ ናሽናሊዝም፣ ኤርትራ ናሽናሊዝም ኢማቹር ድዩ ገና ማቹሪቲ ግዜኡ ኣይበቕዐን። እቲ ኤርትራ ናሽናሊዝም እዩ ጸላኢ ህዝቢ ትግራይ፣ ጸላኢ መንነቱ እውን ስለ ዝኾነ። ከምዚ ኣብ ላቦራቶሪ ርኽበትካ ኣብ ኣንጭዋ ትፍትኖ፣ ኣብይ ድማ ንድፉ ኣብዚ ስቡሕ ወዓግ ፈቲንዎ ማለት እዩ። ኣስካሕኪሕኩም ኖታ በሉ፣ ከማኹም ዘስካሕክሑ ጳጳስ ብዛዕባ ወዲ በሻሻ እንታይ ከም ዝበሉ ድማ ስምዕዎም። መሰጋገሪ ክትኮነና ንኺድ ወዲ ሓወቦይ። ኢትዮጵያችን ተፈጠረ ተወለደ። አጥፊ ድንገት ነው የሚመጣው። የዳዊትን ልጅ መስሎ አቤሴሎምን መስሎ መጣባት ወደ ኢትዮጵያ። ጳጳሳቱንም አማኙንም ገዳማውያንንም ሁሉ አታለለ። የውሸት ዘሩን ዘራብን። ኢትዮጵያ፣ ኢትዮጵያ፣ ኢትዮጵያ ሲል እውነት መስሎን ሁላችንም ተከተልነው። ዛሬ ሳትውሉ ሳታድሩ የኢትዮጵያ እናቶች እያለቀሱ ይጠብቋችኋል። አውሮፕላኑ ለእናንተ ነው ተዘጋጅቶ የመጣ፣ ተከተሉኝ አላቸው አለን። ከፓትርያርኩ ጀምሮ ሁላችንም አመንነው፣ ልጃችን ተባለ። አምነነው ገባን። ለካ እሱ ስራው አታላይ ኑሯል። ለካ እሱ ቁጭ በሉ ኑሯል። የመጣበትን ስራውን ሊሰራ ኑሯል። ለካ እንዲህ የሚያደርገው። በዚህን ጊዜ የዳዊት ትንቢት ተፈጸመብን በዚህ ሰው አማካይነት። የቅዱሳኑን ደም አፈሰሰ። ተንብቦ ትህልዎ ኢኹም ብትግርኛ ተጻሒፉ ዘሎ። እቶም ኣንቢብኩም ዘይትኽእሉ ግን ኣብ መጨረሻ ዋላ ባዕለይ ክትርጉመልኩም እየ፣ ከንብበልኩም እየ። ገዳማውያንን አፈለሰ፣ አፈረሰ፣ ባዶ አደረጋቸው። የአብነት መምህራንን ገደላቸው፣ ዘር እንዳይተኩ፣ የቤተ ክርስቲያን ደቀ መዛሙርት እንዳይተኩ በቦምብ ደበደባቸው። ምዕመናንን አሳደዳቸው። በከተማቸው በቀያቸው እንዳይኖሩ አደረጋቸው። ከቤት ወደ ውጭ ወደ ሜዳ እንዲባረሩ እንዲፈልሱ አደረጋቸው። በሉ ናብቲ ክጠፍእ ኣለዎ ወይ ክውቃዕ ኣለዎ ዝበሎ ሃገራውነት ቅድሚ ምእታወይ ሓደ ዕላል እስኪ ክነዕልል። እዛ ሕቶ እዚኣ ግን ብዙሓት ቻነላት መልሲ ሂቦምላ። ገለገለ ኣነ እውን ብባዕለይ ገሪሙኒ፣ ከምኡ ምስ በለ። ገለገለ ሰባት ከዓስ፣ እንታይ ማለትካ እዩ? ኣይተረዳእካን? ኤርትራዊ ሃገራውነት ካልእ እዩ ዶ? ነቲ ትግርኛስ ካልእ ተፈላሲፍኩምሉ፣ ነቲ ቋንቋናስ ተፈላሲፍኩም ካልእ ሳይንስ ክትወፅሉ ደሊኹም። ኤርትራ ክጠፍእ ኣለዎ ተኢሉ ሃገራውነት ኢሉ ድዩ ገለ ኢሉ ድዩ ኤርትራዊ ምባሉ ጥራይ እኹል እዩ። ኣይንቕበልን፣ ኣይንሰምዕን። በቃ ኖ። ኧረ ከመይ ኢልኩም ኢኹም በዚ ትዋዘዩ? ኣነ ግርም ድብለኒ። እዚ እኮ ፖለቲካ ፈሊጥካ ኣይፈሊጥካ ማለት ኣይኮነን። ትሰምዖ ከለኻ ግን ሲ ብኸመይ ይወሓጠልካ ኤርትራ ክጠፍእ ኣለዎ እናበለ። ኣብ ክንደይ ቻነላት ሲ ተፈላሲፍኩምላ ነዛ ኣርእስቲ። ከምዚ ማለቱ እዩ፣ ከምዚ ከተጠዓዕምዎ ከዓ ትፍትኑ። ጥዑም ዝበሃል የብሉን። ክጠፍእ ኣለካ ተልካ ኣይከውንን እዩ፣ ኣይንሰምዕን። ኖ፣ በቃ ኖ፣ ከምዚ ማለቱ እዩ እኮ፣ ከምዚ እዩ ዶ ኣይሓሰቦን። ዋት? ኣታ ውግእ ዶ ሰብ ድቕንቅን ሰብ ዶ? እታ ከመይ እዮም? ውይ ናትናስ። ከመይ ኢልኩም ኢኹም ነዚ ትሰምዑ ከለኹም ሲ ዲስላይክ ከደይ ትገብሩሉ ካልእ ትረፍ? ኣብ ኣስመራ ኣያይ ዶ ዝበሃል ተባኣሳይ ነይሩ። ይበኣሰካ እሞ ጠግ ኣቢሉ ሓፍ የብለካ። ድሕሪኡ ሓንቲ ሕቶ እዩ ዝሓትት። ኣያይ ዶ ይብለካ። ኣያይ እንተዘይልካ ምስ መሬት ትላጋዕ ማለት እዩ። ኣያይ እንተልካ ግን ኣውሪዱ ይሰደካ፣ ክዳንካ ንግፍ ንግፍ ኣቢልካ ሰላሕ ኢልካ ትእለ። ጅግና ከምዚ እዩ። ኣብ ፖለቲካ ትውግእ ኔርካ እንተተሳዒርካ ተሳዒረ ምባል ነቲ ሰፍሲፉካ ዝጸንሐ ወገን ንጅግንነቱ ምእማን ስለ ዝኾነ ንምሕረት ድሕር ኣይብልን እዩ። ኣነ ናይዛ ወያነ ዝብልዋ ወዓግ ዝገርመኒ ግን ሻዕብያ ሰፍሲፉ ከም ስምብር ኣኣልዒሉ ምስ መሬት ኣላጊዑ እንዳብሰላ በቲ ትሳፈ በቲ ተእዊ ጉድ እዩ። እንተተሰፍሲፋ ባይደን ፕሪቶርያ ጀኖሳይድ ትብል፣ እንተ ውሪድናያ ሻዕብያ የለውን ውግእ ባህልና እዩ ክንወርር ኢና ትብል። ኣቦይ ወልደ ህላሰ ብኣምሆ ፖለቲካዊ ሕጽቦ ገይሩልና እዩ ብጻይ ኢሳያስ ይብሉ ነይሮም። ብጻይ ኢሳያስ ጠንካራ ኢትዮጵያ መስርት ኢሎም። ጉድ እዩ። ከም ሊፕቶን ካብ ጉድጓድ ዞቒቑ ኣውፂኡ ዝመሓረኒ ኢሳያስ እዩ ምባል ገዲፎም፣ ኢሳያስ ንገሌና ሓጺቡ ጸጢሑና፣ ጸጢሑ ኣንቂጹና፣ ኣስታሪሩ ዓጺፉ ኣቐሚጡና እዩ ምባል ገዲፎም፣ ኪኖ ባሕሪ ኣወል ኣብ ሰዓት እዚ ኮሜዲ ቀይርካዮ እዚ፣ ዋ፣ ሕክያ ድዩ ኮሜዲ እዚ? ዋ፣ እንታይ እዚ ኣንቂጹ ከም ሊፕቶን፣ ዋ፣ ዓርከይ፣ እዚ ኮሜዲ ድዩ? ግን መስሓቕ ኢኻ ዓርከይ። ኪኖ ማይ ባ ኣብ ዝብል ሃለውለው ለቂሞምሉ። ደሓን እዩ። በቲ ሓደ ድማ ዝጀጀወ ሹመኛ እንዳተታኸሰ ብጻይ ምባሉ እንቋዕ እባ መሓርናዮ የብለካ እዩ። ወይለይ፣ ምስጢር ዶ ውፅኤ እንታ? ወይለኬ። መሊሱ ካልእ ኣጀንዳ ስልጣን ነዲፋ ፈለኽለኽ ትብል ኣላ። ተመራርሑ እውን እዚ ዝበሃል ምትኽኻእ እንተይገበረ፣ ካብቶም ኣለዉ ዝበሃሉ መራሕቲ፣ ብፍላይ እቶም ብስትራተጂ ደረጃ ኣለዉ ካብ ዝበሃሉ መራሕቲ፣ እቲ ዝነኣሰ ዝበሃል 71 ዓመት ዘለዎ ሰብ እዩ። ነዚ እቲ ሻዕብያ የለውን ዝብል መልሰይ ሓንቲ እያ። ዝነኣሰ ደኣ ስምዓዮ እንታይ ይብለካ ኣሎ? ደግፉለይ እሞ እዝኑ። ኣንታ ግደፉና፣ ኣንታ ግደፉና። ስለዚ ምስ ኤርትራ ኤርትራውያን ጸላእቲ ኢና ኣይኮንናን ንብል ዘለና። እቲ ተሃኒጾምሉ ዝመጽኦም ዘለዉ ኤርትራዊ ሃገር ናሽናሊዝም፣ ኤርትራን ናሽናሊዝም እንብሎ ነገር ንሱ ግን ባዕሉ ኣብ ጉጉይ ህንጸት ዝተሃነጸ ስለ ዝኾነ ክንፍትሾ ክንክእል ኣለና። ምስ ኤርትራውያን ክንጠዓዓምን ክንተሓዝን እንድሕር ኮይንና፣ እዚ ሃገራውነት እዚ ብዝኾነ ይኹን መለክዒ ካባና ብዝብገስ ይኹን ካብ ባዕሎም ኣብ ባዕሎም ብምፍጣር። እዚ ፖለቲካዊ ኩነታቶም እዚ ዝመስል፣ ኢኮኖሚያዊ ኩነታቶም እዚ ዝመስል። እስኪ እዛ ናሽናሊዝም ትብል ሲ ብጉግል ዴፊኒሽን ንርኣያ። ጉግል እንታይ ኢሉ ይገልጾ ንናሽናሊዝም ማለት እዩ? Identification with one's own nation and support for its interests, especially to the exclusion or detriment for the interests of other nations. ንሓንቲ ሃገርካ ሲ ብኣ ምልላይ፣ ከምኡ ንዓ ነታ ሃገር እቲኣ ወይ ንሃገርካ ምስኣ ሎያልቲ ምህላው፣ ሓሳባትካ፣ ድሌታትካ፣ ክብርታትካ ንዓኣ ዘማዕብል ወይ ድማ ዝሕብን ክኸውን፣ ንዓኣ ኢንተረስት ዝኸውን ነታ ሃገር ምድጋፍ ማለት እዩ። ግን ከምዚ ደናቑር ገይሮም ይመስለኒ እንድሓስቡና፣ ንትግርኛ የሽርፍዎ እሞ ሽዑ ደናጉርኻ ኣብ ሓሳባት የእትዉኻ። እዚኣ ብጣዕሚ እያ ተሰሚዓትኒ፣ እዚኣ ምስ ሰማዕኳ፣ እዛ ናይዚኦም ናሽናሊዝም ክጠፍእ ኣለዎ ምስ በለ። ኩሎም ከ ኣይኮኑን፣ ግን እቶም ቮካል ዝኾኑ እቶም ሜድያ ዝዛረቡ ግን ብጣዕሚ ከምዚ ክሰምዕ ከለኻ እምበር ሰላም፣ ኩሉ ሰብ ሰላም ደሊ እኮ። መብዛሕትኡ ሰብ ሰላም ደሊ። ግን ከምዚ እናሰማዕካ ኤቭሪ ዋ ክሳዕ መዓስ ደኣ፣ ሜቢ ክሳዕ ዝጥዕሞም እዮም ከምኡ ዝብሉ ዘለዉ ትብል። But anyway፣ ደሓን ንስማዓያ ብምሉኣ እዚኣ። ከምዚ ዝመስል ኢለ ክዛረበኩም ኣይክእልን። ያው ኩላህና ንከታተሎ ስለ ዝኾንና፣ ኣብ ብጣዕሚ ከቢድ ፈተናታት እዮም ዘለዉ ባዕሎም። እቲ ዝሓሸ ዓቕሚ ኣለዎ ዝበሃል ሻዕብያ እዩ። ዋላ ሻዕብያ እውን ከቢድ ናይ ሰብ ሓይሊ ሕፅረት እዩ ዘሎ። ውራይ ፍከራይ ብብታራ ክመፁ እዮም ኢልካ ላተቀደድካ ላተተርባዕካ ብለይ ትገብሮ ህፃውንቲ ቆልዑ ክላሸን ሒዝካ ብድሮን ኣጋጢምካ ስለ ለወዳእካዮም ስለ ለዓፀድካዮም ስለ ለኮስተርካዮምስ። መብዛሕትኦም ብዕድመ ዝዓበዩ እዮም። ዝተተኻኽኡ ሰባት ኣይኮነን። ኢቭን ስቲል 80ን ካብኡ ንላዕልን 86ን 87ን ኮይኖም ዝመርሑ ዘለዉ እዮም። ኣብዛ ሰዓት እዚኣ፣ ኣብዛ ሎማዓንቲ እዚኣ ኮይና ትንዛረብ ተነኣሰ ካብ 12 ክሳብ 15 ዝኾኑ ላዕለዎት ኣመራርሓ ኣብ ወፃኢ ሕክምና እዮም ዘለዉ። ጀነራላት ሻዕብያ ኩሎም ኣረጊት እዮም። ወዲ ራያ። ኩሎም በስቢሶም እዮም። መን ደኣ ላጋለበ ነበረ? መን እዩ ተወልደ? መን እዩ ጸድፊ ብጸድፊ ለዝረካ ነበረ? ኩሎም በስቢሶም እዮም። መን ደኣ ላጋለበካ ነይሩ? ጸድፊ ጸድፊ ደኽደካ ነበረ? መን እዩ ተወልደ? መን እዩ ጸድፊ ብጸድፊ ለዝረካ ነበረ? ተወልደ፣ ንመን ኢኻ ትሽውዶ? ሓሚሙ ዝተስአ ሓኪሙ ረስዐ እዩ። እቲ ዘሕዝን ቮድካቸው ስብሑ ኣህፊፍና ከም ረጒድ ሽምዓ ዘራዕራዕ ኢሉ ፈሪሱ ዝነበረ ገጹ ተገጣጢሙ ፓፓዮ መሲሉ። ሓንሳ፣ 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 ኣወል ዓርከያ። ሲሪየስ ምሽ ክንዕል ጸኒሕና፣ ሲሪየስ ምሽ ክትዛረብ ጸኒሕካ። ዋይ ናብ ኮሜዲ ትኣቱ። ሓንሳብ ኣውፅኢት። ኣወል። ተረዲእኒ ሕጂ ስለምንታይ እዚኣ ቪድዮ ሼር ክብሉ ኣቐንዮም ማለት እዩ። ኢሉስ ነቲ ካብ ስንጭሮ ናብ ስንጭሮ እንዳናጠረ ኮሌስትሮሉ ጥፊእሉ ዝነበረ ኤርትራዊ ህዝቢ የለን ኣብ ምባል በቒዑ። 4 ሚልዮን ኣለዋ ትበሃል ኤርትራ፣ 4 ሚልዮን ከም ዘይብላ ብጣዕሚ ርግጸኛ። ብዝሒ ህዝባ የለን፣ ሓዝ በል። ብዝሒ ህዝብና ደኣ ድኻ ህዝብኻ ብኣደዳ ዓጸቦ እንዳተለለወ ጠንጢንካዮ ንናይ ስልጣን ቁርቁስ። ትማሊ ዓርቢ ዕለት 9 ስካይላይት ሆቴል ኣዲስ ኣበባ ሰዓት 7 ድሕሪ ቀትሪ ምስ ሰለስተ ዓጀብትኻ ነቲ ሰዓት 5:30 ቀዲሙካ ዝኣተወ ደብረጽዮን ከተርክብ ኣፍታ ንፍሉይ ኣኼባ ቀባሕባሕ እንዳበልካ ትድይበላ ዝነበርካ ኤሊቬተር ብእዝንኻ ስሒብና ቁጽሪ ህዝቢ ኤርትራ ምነገርናካ። ኮይኑ ግና ደሓን ዘርኣብሩኽ መልሰልካ። ሎሚ ሎሚ ዓይኒ ዓዲ ንቐይር። ከም ስርዓት እዩ ዝከታተሎም ኣወል፣ ከም ስርዓት እዚ እዞም ኮሜድያንስ። Oh my goodness። ሓይሉ ይሒዝዋ እዛ ጉዳይ እዚኣ። እዞም ሰባት እንታይ ኮይኖም እዮም ዝለኽፉና ዘለዉ ዶ ትብል ኣለኻ? ኤርትራ ዘይብላ ፖለቲካ ክሰርሑ ይኽእሉ ዶ? ሽምና ከየልዓለ ዝውዕልሲ ይህልዎም ዶ ዝብል ካልእ ኮይኑ፣ እቲ ምልኻፍ መንቀሊኡ ግን ሓዝ። ተመለስ ናብቲ ምምስራት ኦሮሙማ ዝብል ንድፊ ወዲ በሻሻ። ኦሮሙማ ንኤርትራ ነምሓራ ምስይጣን፣ ንኤርትራን ትግራይን ምንቋት፣ ንትግራይን ኣምሓራን ምቅታል፣ ሽዑ ዓባይ ኦሮሞ ምፍታን፣ ሽዑ ኣብ ስልጣኑ ምቕጻል። ካብዚ ብተወሳኺ እውን ብሄራዊ ምንቅስቓስ ህዝብታት ኩሽ ተባሂሉ ንዝጽዋዕ ሰብ ከይበልዕ፣ ሰብ ከይሕወስ፣ እዚኦም ሰላም ዘይደልዩ፣ ህዝቢ ክተሓቋቑፍ ከሎ ርኢኹሞ እንዲኹም እባ፣ ናፍቖት ኣለዎ እባ፣ እንታይ እዩ ዘይተባህለ ብምስሉይ ልሳን ኤሊት ማለሊት። ናፍቖት ክንደይ መተዓቢትናን ኣዕሩኽትናን ድዮም ኣብኡ ዘለዉ? ንናፍቖም እወ፣ ሰብ እንዲና። ዶብ ዓጽዮሞ ግን ካሊኣ ንህዝቢ ትምልከት ኣይኮነትን። ህዝቢ ንምትላል ስም ህዝቢ እንዳልዓልካ ሽካዕላል ሎሚ የለን። ዶብና ዓጺናዮ፣ ረጊጥናዮ እወ። ብሱሩኸ ገዛና ክንከፍትን ክንዓጹን መን ግዲ ነግረና እዩ? ከዛርቡና ኸኣ ደልዮም እንድዮም፣ ውልዑለይ እሞ ናይ ዘርኢት ዓርከይ ክምለሰኩም። ዶብ ምስ ተኸፍተ ጸዓን ጸዓን ኮይኑ። ኤሌክትሮኒክ ካብ ፍላሽ ስጋብ ፍሪጅ ታርጋታት ተቐይሩ። መካይን ውሰደን ኣምጽኣየን ሕብሪ ልኸየን ኣእካ እዚኣ እሞ፣ ንስማዓያ ናይ 5 ደቂቕ፣ ብድሕሪኡ ግን ናይ ኣብ ኔዘርላንድ ዘጋጠመ ናዕቢ ከዛልኩም እየ፣ ኣብ መንጎ ኤርትራውያን ማለት እዩ። ንሱ ከቕርበልኩም እየ። መጀመርታ ግን እዚኣ ንወድኣያ፣ እዛ ናይ ዶብ ዝበላ። ዶብ ዓጽዮሞ ግን ካሊኣ ንህዝቢ ትምልከት ኣይኮነትን። ህዝቢ ንምትላል ስም ህዝቢ እንዳልዓልካ ሽካዕላል ሎሚ የለን። ዶብና ዓጺናዮ፣ ረጊጥናዮ እወ። ብሱሩኸ ገዛና ክንከፍትን ክንዓጹን መን ግዲ ነግረና እዩ? ዶብ ተዓጽዩ ቅድሚ ምባልካ መን ከፊትዎኸ ፈሊጥካ ዶ ኔርካ? ኤርትራ ብሰናይ ድሌት ከም ዝኸፈተቶኸ ትፈልጥ ዶ ኔርካ? እስኪ ይከፈት እሞ ይእቶ ይውጻእ እቲ ህዝቢ። ምናልባት ካብኡ ካልእ ገጽ እንተተረኽቦ እዚ ኩነታት፣ ማለሊት ድማ ኣትሊስት እቲ ህዝቢ እንተኸበዳ እሞ ካብቲ ትውጥኖ ዘላ እንተለበመት ብዝብል እዩ። ሓደ ህዝቢ ዘየስተውዓሎ ማለሊት እንዳኣበየት ካብቲ ኣይወጽእን እቲ ኣይሰምዕን እንዳበለት እዩ ዶብ ዝተኸፍተ። እንተሓሰብኩሞኸ? ዝኾነ ንብረት ይኹን ሰብ፣ ጽዕነት ይኹን ሃለኽቲ፣ ብዘይ ክሊራንስ፣ ብዘይ ጉምሩክ፣ ብዘይ ቪዛ፣ ብዘይ ፓስፖርት፣ ኣየነይቲ ሃገር ኣብ ዓለም እያ ከምቲ ኤርትራ ዝገበረቶ ጌራ ናጻ ትፍኑ? ነቲ ምኽፋት ሰለስቲኡ መስመራት ኣምሓራ ዶ ኸሲቡሉ እዩ? ኦሮሞ ዶ ረቢሕሉ እዩ? ካብ ምሉእ ኢትዮጵያ ከም ልብኻ እናጸዓንካ ናብ ኤርትራ ምጉራት ዶ ኣይኮነን ነይሩ? ከይትዛረብዎም ጥራይ ተዓዘቡ ትብል ንጽል ትእዛዝ እያ ኣብ ኤርትራ ነይራ። እንታይ ዘይመጸ ካብቲ ዝኸበረ ንብረት ስጋብታ ንጽል እንጀራ። ጽባሕ መወዳእታ ዓለም እዩ ከም ዝተባህለ ኣብ ጽርግያ ገዛ ፍረወይንን ፋጽን ተጸጢሑ ዝሽየጥ ዝነበረ ችርቻሮ ማስቲካ ከይተረፈ ናብዛ ጽርይቲ ከተማና ብሓፈሻ ናብ ሃገርና ተጓሒፉ። ሸውሃት ነጋዶ ጋህ ኢሉ፣ ሰረቕቲ ውድኣሞቶም ተኣውጁ፣ ሓሶት፣ ምትላል ከካብ ሰናዱቐን ተወልዊለን ወጽየን። ኣብዚ ሓንቲ ተኸይፈኒ ወይ ኣንቢበያ እየ ወይ ሰሚዐያ ዝፈልጥ እያ፣ ግን ኣብ ሓንጎለይ ዘቐመጥኩዋ ኣበሃህላ ኣላ። እንታይ እያ ትብል? ንደቂ ሰባት ክቱር ሓዘን ወይ ክቱር ሕርቃን ጥራይ ኣይኮነን ንሕቡእ ባህርያቶም ንግዳም ዘውጽኦ። መቸም ወዲ ሰብ ምስ ሓረቐ ርኢኻዮ ዘይትፈልጥ ባህሪኡ ዝግንፍል። ብዝኾነ እውን እቲ ተሓቢኡ ዝጸንሐ ባህሮም የውጽኦ እዩ ይብል እሞ፣ ኣብነት ንምጥቃስ ዝጥቀመላ ደቡብ ኣፍሪቃ። ደቡብ ኣፍሪቃውያን ምስ ጸዓዱ ደቡብ ኣፍሪቃውያን ተሳንዮም ዝኸዱ ዝነበሩ፣ እቶም ኣመና ልኡማትን መሳኪንን ዝነበሩ ጸለምቲ ደቡብ ኣፍሪቃ፣ ናጽነት ምስ ተኣወጀ፣ ቀዲሞም ነቶም ምስኦም ዝዓበዩን ዝተዋሰቡን ጸዓዱ ካብ ሃገርና ውጹ ኢሎም ጎዞሞ ዘልዓሉ፣ እቶም ጨካናት በጋሚዶታት ወይ ዓዋሉ ዘይኮኑስ፣ እቶም መሳኪን ትሑታት ሰራሕተኛታቶም ዝነበሩ፣ ሸቃሎኦም ዝነበራን ኣካላት ሕብረተሰብ እዮም ከፊኦሞም ይብል። ኣስተውዕል፣ ከምዚ ሎሚ ንርእዮ ዘለና፣ ንፈልጦ መስኪን ዝነበረ ሃገር ምስ ቀየረ ዋና ተቋያቋይ ዝቕየር፣ ኣብዚ ብረት ካላሽን ርእይዋ እኳ ሽንቲ ዝሞልቆ ዝነበረ ሃገር ምስ ቀየረ ብዕጹው ገዛ ብዛዕባ ውግእ ክትንትን ሓዝ ልቐቕ ክብል ንርእዮ ዘለና። ናጽነት እቲ ሕቡእ ባህርያት ወዲ ሰብ ንግዳም ከም ዘውጽኦ መርኣዪ እዩ። ብዝኾነ ናብ ዶብና ንመለስ። ዶብ ምስ ተኸፍተ ጸዓን ጸዓን ኮይኑ። ቀዳማይ ወፍሪ ልኡም ሸቐጥን ፍርሕን ጥርጣረን ዝነበሮ ምንቅስቓስን እዩ ጀሚሩ። ኤሌክትሮኒክ ካብ ፍላሽ ስጋብ ፍሪጅ ታርጋታት ተቐይሩ። መካይን ውሰደን ኣምጽኣየን ሕብሪ ልኸየን ኣእካል ብቶናት ፈሲሱ። ዓድና መጓሓፊ ኩሉ ዓይነት ንብረት ከም ዝኾነት መንጋጋ ነጋዶ ስሒልካ መንጭት መንጭት ኮይኑ። ዝኸይድ ከይዱ ዝኣቱ ኣትዩ ካብ ንብረት ስጋብ ሰብ ግዒዙ። ካልኣይ ወፍሪ እዚኦም ሓንቲ ይገብሩን እዮም ዝሃብናዮም እዮም ዝገዝኡ ዝብል ትብዓት ተጠርዩ። ኩሉ ዓይነት ኤክስፓየር ንብረት ካብ መድሃኒት ክሳብ ጸባ፣ ካብ ኬሚካል ስጋብ ቀለማት፣ ስሚንቶ ከይተረፈ መዓልቱ ዘሕለፈ እንዳተመመየ ካብ መኽዘናት ትግራይ ናብ መኽዘናት ኤርትራ ግዒዙ። ትብዓት ቀጺሉ። ቀይዲ በተኽነት ነቲ ሓቀኛ ባህርያት ከበራብሮ ጀሚሩ። ካልእ ንግዲ ስዒቡ። ሃሱስ ክውሕዝ ጀሚሩ። እግሪ እግሪ እዚ ንጸጥታን ስርዓትን ሃገር፣ ንቁጠባን ፋይናንስን ሃገር፣ ንባህልን ልምድን ሃገር ኣብ ሓደጋ ዘእቱ ወፍሪ ብውዱብ መገዲ ክስርሓሉ ጀሚሩ። ኣብዚ ከተስተብህሉለን ዘለኩም፣ ሻዕብያ ድማ ነቶም ኣብታ ዶብ ፈለማ ዝኸዱ ሰራዊት ኮነ ኢሉ እተን ዝጸረያ ሚሊታሪ ዝተኸድኑ ዕብይ ዕብይ ዝበሉ ሰራዊት እዩ ንቐረጻ ክኾኑ ኣብ ትርኢት ቀሪቡ። እዚኦም ዘለዎም የብሎምን ንቐጽል ኮይኑ፣ ንግዲ ቀጺሉ፣ ሓቀኛ ባህሪ ክወጽእ ጀሚሩ። ሳልሳይ ወፍሪ ቀጺሉ። ማዕረ ሽኮር ሓሽሽ ስዒቡ፣ ማዕረ ስቤዛ ብረት ጥይት ስዒቡ፣ ማዕረ ጸላይን ሰጋዳይን ስለያን ዕጡቕን ስዒቡ፣ ማዕረ ጠስምን መዓርን ስምን መርዝን ተኸቲሉ። ኩሉ ብሰባት ዝተጸረ ሕማማት ተላኢኹ። ኣውቲስታ ኣብ ክርስኬቶ ሸጓጉጣ የዕሚራ፣ ሙዚቃ ጭጭ ኣቢላ ክትመላለስ ጀሚራ። እግረኛ ድማ ብዓቕሙ ናብ ገጠራት ኮንትሮባንዳ የመላልስ። ሻዕብያ ሓንቲ ትእዛዝ ጥራይ እዩ ኣመሓላሊፉ። ምእታው የእትውዎም፣ ኣበይ፣ እንታይ፣ ንመን ይራግፍዎ ግን ረኣይዎም። ዘዘድሊ ትርፍዎ፣ ዘየድሊ ድማ ቦታ ኣዳልውሉ እያ። ዘረባ የለን። ራብዓይ ገጽ፣ ብኹሉ ኩርናዕ ክጥርጥሩ ናይኦም ዘይብሉ ሓንቲ ፖርሽን ተዘሪባ። ያኣይ ትግራይ ከም ስላሰ ሰለስተ ሰብኣይ ከም ዝመርሕዋ፣ ኣታዮ ንሓደ ሰብኣይ ምዃን ስኢንኩም ትብል ቀልዲ ትመስል ብሰለስቲኡ መኣዝን ዘዝኣተወ ትግራዋይ ይደጋግማ ነይሩ። ፊልም ክትጅመር ፕሮስማሜንተ ተፈንዩ። እዚ ሚልዮን ሰብ ዘመንጠላ ፊልም ካብ መላእ ኢትዮጵያ እንዳጓረትካ ኩሉ ነገር ሽጠሎም። ናቕፋ ግን ኣብ ትግራይ ኣክቦ መጽያታ መዘዝ። ኤርትራዊ ብገርሁ መላለስ ወያነ ነቲ ናይ መወዳእታ ንድፋ ንምትግባር ንዛዛሚ ኲናት ምድላዋታ ተጻፍፍ ነይራ። 30 40 ናይ ተጻብኦ ውድባት ኣጫጪሓ ትሓድር ዝነበረት ክልል ውድባን ዋጭላታን ኣሽነይ በለ እንዳበለት ባሕሪ ክትውንን ምድላዋታ ኣጻፊፋ። እቲ ከም ዝፈለጣ ዘይፈለጠቶ ሻዕብያ ድማ ትዕዝብቱን ትዕግስቱን ዛዚሙ፣ እዛ እካበ እዚኣ ከም ዳጉሻ ከይተሓስየት ኣይትጸርይን እያ ኣብ ዝብል መደምደምታ በጺሑ። ትልብም እካበ ኣይኮነትን ኣብ ዝብል መደምደምታ ምስ በጽሐ፣ ወረቐት መጽናዕቱ ዓጺፉ፣ ነቲ ባርዕ ውሒጡ ባርዕ ዝተፍእ ኣድሃ ሓይልታት ምክልኻል፣ ጽቡቕ ኣሎ ሕማቕ ኣሎ፣ ብረትካ ወልውል ዝብል ትእዛዝ ኣመሓላሊፉ። ከመይ ረኺብካዮ እዚ ምኽፋት ብሎኮታት ትብሎ? ብጣዕሚ ዘሐጉስ እዩ። ኣሕዋት እንዲና፣ ሓጎሰይ ወሰን የብሉን። ንምንታይ ደኣ እሞ ንኹናት ትዳለዉ ኣለኹም? ኣስዒቡ። ደም ጠጠው፣ መልሓስ እስር ኢላስ እስር፣ ሓንቲ ጻዕረ ሞት እንዳተጻዕረ ዘውጽኣ ቃል እንተነይራ ኣይትኸውንን እያ መጽያ። እንታይ እያ ዘይትኸውን? በቃ ኣይትኸውንን እያ። ስለዚ ኢድ ደብሪጽ ጽቕጥ ኣቢሉ፣ በል እዘን ኩለን ንዓዲ እቲኻየን ዘለኻ ኣጽዋርን ስለያን ተሪፈን ኣለዋ። ድሕሪ ሕጂ ናብዚኣ ገጽካ ሰብ ትሰድድ ግን ክትጽፋዕ ኢኻ እያ ነይራ እታ ሕሹኽ ዝበልዋ በሉ። እዚ ታሪኽ እዩ። ኣኽለና ዶ? ኣኽለና። ዎው፣ ዎው፣ ዎው። ወይለኬ። ኣወል ስዒድ። ኣወል ስዒድ ተበልኩ። ከም ዝረኣኹሞ ኣብ ኔዘርላንድ ዝነበረ ናዕቢ ኣብ መንጎ ኤርትራውያን ዝበሎ ኣቓልቦ ብዙሓት ማዕከናት ዜና እዩ ስሒቡ። ደሓን ሓደጋ እዩ ከስዕበልና ንኩላትና ኤርትራውያን ኣብ ስደት ዘለና፣ ቀስ ኢልና ክንሪኦ ኢና ደሓን። ልክዕ ከምዚ ናይ ክላሽ ኢሎሞ ኣለዉ። ሕጂ ጽባሕ ንግሆ ግን ከም እንታይ እዮም ሌበል ገብሩና ንኤርትራውያን ክንቀሳቐስ ከለና ልክዕ ከምዚ ቴሮሪስት ኢሎም ዝዛረቡካ ከምኡ ኢሎም እዮም ሌበል ዝገብሩኻ። እንተ ደኣ ናዕቢ ትገብር ህዝቢ ኮንካ። ኣብዚ ካናዳ እውን ገለገለ ሰባት እንተ ደኣ ሓቲትኩሞም፣ ናትኩም ኮሚኒቲ ሲ ናይ ናዕቢ ኮሚኒቲ እዩ ይብሉኻ። ከምኡ ኮነን ግን ነንሕድሕድና ክንሰማማዕ፣ ኣብዚና መስለኒ እቲ መንግስቲ ክንልውጦ፣ I have no idea። ግን እዚ ብጣዕሚ ዴንጀረስ፣ ብጣዕሚ ዴንጀረስ። ብዝኾነ፣ ገለገለ ካብቲ ዝመጸ ዜና ከምጽኣልኩም እየ ማለት እዩ። In the Netherlands on Saturday night, as clashes between two rival groups of Eritreans escalated into violence against each other and the police. The confrontation led to the setting of police cars and bus on fire. Authorities struggled to regain control as the situation spiraled out of hand. To quell the unrest, police deployed tear gas against rioters who were throwing stones and bricks. According to reports, ኣብ መንጎ እቶም ፖሊስን ህዝብን ናዕቢ ተፈጢሩ፣ ደሓር ከኣ እተን ናይ ፖሊስ መኻይናት ተቓጺለን፣ ባርዕ ተፈጢሩ፣ ቲርጋዝ ገይሮም ነቲ ኩነታት ከረጋግኦ ፈቲኖም፣ ግን ጠቕላላ ክረጋጋእ ኣይከኣለን። Of men clashed with police in the streets, engaging in acts of vandalism and violence. A spokesman of the Hague municipality, Robin Middel, expressed the severity of the situation, stating, and I quote, "It got seriously out of hand." The violence apparently ካብ ቁጽርና ወጻኢ መጺኡ ክብል እዩ እቲ ኣመሓዳሪ ናይቲ ከባቢ ተዛሪቡ። stemmed from a meeting being held by a group loyal to Eritrea's government at the Opera House, which came under attack by Eritreans opposed to the African country's government. Police ኣብ መንጎ ደገፍቲ መንግስትን ተቃወምቲ መንግስትን ዝተኻየደ ናዕቢ እዩ ነይሩ። Spokeswoman Christiane Van Blanken could not confirm whether the rioters suffered injuries or if any arrests were made during the confrontation. The clashes in The Hague are the latest in a series of violent incidents involving Eritreans residing in Europe. Last September, in the southwestern ኣብ መንጎ ኤርትራውያን ተቃወምትን ደገፍትን ዝካየድ ናዕብታት ከዓ ሓደ ካብቲ ነዊሕ እዋን ዝቕጽል ዘሎን ዝነበረን እዩ ትብል እያ ትገልጾ ዘላ። ኣብ ዝሓለፈ ወርሒ 9 እውን ከምኡ ኣጋጢሙ ነይሩ። city of Stuttgart, dozens of people, including 26 police officers, were injured during unrest at an Eritrean cultural festival. Similar clashes occurred in Israeli capital Tel Aviv between Eritrean government supporters and opponents. Additionally, months ago, 22 police officers were injured during a clash at an Eritrean festival in Germany's Gießen. Tens of thousands of Eritreans have been living in Europe for years, fleeing alleged repression by the government of President Isaias Afwerki. The ongoing tensions and outbreaks of violence underscore the deep divisions within the Eritrean diaspora community. ኣብ መንጎ ኤርትራውያን ስደተኛታት ዓብዪ ፍልልይን ምቕቃልን ተፈጢሩ ኣሎ። That's it። ያ ዋላ እቶም ሰባት እቶም ደገ ድዕዘቡ ኣብ መንጎና ፍቕሪ ከም ዘይብልና ናዕቢ ከም ዘለና እዮም ዝርእዩ። That's why ሓደ እዋን I'm sure ዝኾነ ውሳኔ ክህቡ እዮም ንኩሉ ኤርትራዊ ወይ ዝኾነ ናዕቢ ድግበረ ጠርዞ ድብል ክመጽእ እዩ። ናይ ግዜ ሕቶ እዩ እምበር ከምዚ ኢልካ ናዕቢ እናገበርካ ምዃን እንሕድሕድና ኦልሬዲ ጸለምቲ ምዃንና ኣብ ልዕልና ዝመጽእ ኣሎ ሽግር ከምዚ ናዕቢ ፈጢርና። ናክትሪኡ ኢኹም ዝመጽእ ኣብ ኔዘርላንድ ድዩ ኣብ ኤሮጳ ዝምረጽ ዝኾነ ዓይነት መራሒ እንታይ ክብል እዩ? ኣነ ነዞም ስደተኛታት ንኸይኣትዉ ክእግዶም እየ ክብል እዩ። ክትሪኡ ኢኹም። ከምኡ እዮም ዝገብሩ በዝሒ ግዜ። ልክዕ ከም እቲ ናይቲ ኩነታት ወይ ናይቲ ዓዲ ሽግር ሪኦም፣ then ፈውሲ ናቱ እንታይ ይብሉ? ኣብዚ ሕጂ ሰዓት ዝኾነ ስደተኛ ናብ ዓድና ንኸይኣቱ ክንእግድ ኢና ይብሉ ምሽ? ጠቕላላ ሽዑ እቲ ዝኾነ ይኹን ምኽንያት ዋላ ዓዲ ቅይር ዝደለየ ስደተኛ ካት ክኸውን፣ እቲ ኣሳይለም ሓይቱ ዘሎ ካት ክኸውን። ኤኒወይ፣ ነዚ ይመስል። ኣሰብ ኣቢለ ዘምፅኣልኩም ከዓ ኣብ ቻርሎት ዘጋጠመ ማለት እዩ፣ ኣብ ኣሜሪካ ናይ ትማሊ ምሸት እዩ። WCNC Charlotte's Anna King breaks down what we know about this tense scene. Well, in just the last hour and a half, police cleared from the scene, but it has been a day filled with disruptions. Started as an event about Eritrea. At noon, officers got a call about a group of around 60 to 70 people rallying against the event. Police say tensions got high over human rights violations. Officials say the protesters became aggressive, throwing things at officers. Police ኣብ ኣሜሪካ እዩ እዚ ከዓ። ንሕና መጀመርታ መንጎ ኤርትራውያን ዝኾነ መደብ ነይርዎም ኢና ኢልና ነርና። ድሓር ምስ ከድና ግን ፖሊስ ተደዊልዎም ዝኾነ ናዕቢ ክፈጥሩ ዝደለዩ ሰባት ከባቢ 70 80 ዝኾኑ ሰባት መፂኦም ኣለዉ ዝብል ተደዊልዎም። ፖሊስ ምስ ከዱ ሽዑ ኣብ መንጎቶም ፀረ ናይቶም ተኣኪቦም ዝነበሩ ተቃወምቲ ነቶም ሰለብሬት ክገብሩ ክፅምብሉ መፂኦም ዝነበሩ ንዖም ተቃወምቲ ከባቢ 70 ዝኾኑ ምስ ፖሊስ ናዕቢ ጀሚሮም እያ ትብል ዘላ። Say they tried to get them to disperse. CMPD then posted on X that the crowd set a tractor trailer on fire. And so far, eight people have been arrested. And we also talked to a person earlier who witnessed the protest. Two fractions. ዳርጋ ሸሞንተ ዝኾኑ ኤርትራውያን ተኣሲሮም ኣለዉ። ሓንቲ ትራክተር ከዓ ኣቃፂሎማ። Of people that's from Eritrea. They are protesting. One is for the government that's now in power, and one is against the government. So what you have is folks are peacefully protesting to really voice their opinion of the leadership that's going on in that country. እዞም ሰባት እዚኦም ነቲ ኣብ ኤርትራ ዘሎ መንግስቲ ዝቃወሙ እዮም። ብዘይናዕቢ ብሰላም ክቃወሙ እዮም ከዓ መፂኦም። እዚ ወዲ ካብ ዝተዓዘቦ እዩ ዝገልፅ ዘሎ ማለት እዩ። እንተኾነ ግን ፖሊስ ናቱ ኢንቨስቲጌሽን ክገብር ምዃኑ እዩ ገልፂ ዘሎ። እንታይ ከም ዝረክብ ከዓ ኣብ መፃኢ ሓቢርና ክንሪኦ ኢና። ሓንቲ ነገር ተኸታተሉ ኣብዛ ቪድዮ፣ ሽዑ ናተይ ትዕዝብቲ እዩ ክነግረኩም እየ። እዚ ዳንኤል ቤሪ ዝበሃል ዩቲዩብ ቻነል እዮም። ሶ ዝኾነ ቪድዮታት ሪኣክት ይገብሩ፣ ናቶም ርእይቶ ይህቡ፣ ከምኡውን ኣስሓቂ ኣዘናጋዒ መደብ እዮም ዝገብሩ። ዝበዝሕ ግዜ ፅቡቅ እዩ መደቦም ሓቂ ክዛረብ። ግን ኤርትራውያን ተኸታተሉ ኣብዚ ሓደ ነገር። ማማ። ከመይ ኣለኽን? ወዲ ከይሪኦ ደሎ እዚ ቪድዮ? ሰላም ድዩ? ኧረ በስመ ኣብ። ተደርፊ ከዓ እምበር ነዚኣ ብዕጀት ገይሮምላ እኒኦ። ፍትሕ ዘሎ እዚኣ። ተሸራሙት ላምባ ዝወላዓየ። ደጊማቶ። እንታይ እዩ እኒ? እቲ ጽሑፍ ድያ ትሪኦም ዘላ? እንድዒ። ጽሑፍ እያ ትሪኦም ዘላ። ከምኡ ኢልና ከምኡ ኢልና ክንሕጎስ። ኣብ መንጎና ኤርትራውያን ኣብ መንጎና ዘሎ ጽልኢ፣ ኣብ መንጎ ደገፍቲ ዶ ተቃወምቲ፣ ኒውትራል ከም ዘሎ ሰብ ፍለጡ። ገለገለኹም ሲ ኒውትራል ከም ዘሎ ሰብ ረሲዕኩም ኣሎ። ኣይ ምስቲ፣ ኣይ ምስቲ ናብርኡ ክመርሕ ዝደሊ ከም ዘሎ። ግን ኖ፣ ምስ ሓደ ኹን ኢልኩም ስለ ትፈላልዩ፣ በቃ፣ ናው እንታይ ኮይኑ? ኤክስትሪሚዝም ኮይኑ። እቲ ሓደ ኤክስትሪም በቲ ወይ ሞት ወይ ስታይ ድብል። እቲ ሓደ ከዓ ወይ ሞት ወይ ስታይ። ኤክስትሪም ኮይኑ። ሶ ኒውትራል ሰብ የለ። ኣገን ሕጂ መስሓቅ ኮይንና ኣብ ዩቲዩብ ከምዚ ኮንተንት መስርሒ መስሓቅ ኮይንና ተለኹም። እዚኦም ህግደፍ ዶ? ሓደ ሰብ በቃ ባንዲራ ሒዙ እዚ ህግደፍ ኢልካ ንዑ ጸርፍን ገለን ገለን። ሓደ ከዓ ሰላማዊ ሰብ ኖ፣ ኖ፣ ወይ ህግደፍ ኢኻ ወይ ተቃዋሚ ኢኻ። ኣብዚ ካናዳ ደይ ትርእይዎም ቁሩብ ነናቶም መንገዲ ገይሮም ክኸዱ። ነናቶም ኣካይዳን መምርሕን ዘለዎም። ብዛዕባ ናትካ ፖለቲካዊ ርድኢት ደይግድሶም። ኩሉ ፖለቲከኛ ክኸውን ኣይክእልን እዩ። እዚኣ ኣላ ዝሰሓትና። ኩሉ ፖለቲከኛ ክኸውን ኣይክእልን እዩ። ብኸመይ እሞ? ብኸመይ መንጽር? ብኸመይ ርእሲ? ውሑዳት ፖለቲከኛታት ኣለዉ። ገለገለ ኣብ እቲ ካልእ ሜድያታት ይነጥፍ። ኩሉ ፖለቲከኛ ኮይኑ፣ ኤቭሪዋን። ገለገለ ከምዚ ዩቱበርስ ክኾኑ፣ ንዑ መስከ ናብ ዩቱብ ከርእየኩም ኣነ። ዩቱበራት ኩኑ እስኪ ከርእየኩም፣ ክምህረኩም፣ ኤዲቲንግ ከመይ ኢልኩም ትገብሩ፣ ከምዚ ጌርኩም ዋላ ኢንጆይ እናገበርኩም እናሰሓቅኩም። እስኪ ግደፍዎ፣ ኩላትኩም ኣብ ቲክቶክ ወፂኹም ሲ ሰዓትን ፈረቓን ከርእየኩም እየ እዛ ዝብለኩም ዘለኹ። እዚኦም ትሪእዎም ዘለኹም ኣብዚ ጎንና ዘለኹ ኤርትራውያን እዮም ኩሎም ይብሉ። I don't know. But anyway ግን ገለገለ ካብዚ ነናሕሎም ምውሕሓጥ የለ ረኣዩ። ክገርመኩም እዩ። 5 ደቂቃ ኣብ ቲክቶክ እንተ ደኣ ስክሮል ጌርካ፣ እታ ቀዳመይቲ ድመጸካ እዚኣ እያ። ሚት ግበራ፣ ኣንታ ሚት ግበራ፣ ሚት ግበራ ሓሳብ፣ ሚት ግበራ ወዲ መሓመድ፣ ወዲ ረዋእ ሓብቱ፣ ሚት ግበራ፣ ወዲ ረዋእ ጓል። እንታይ እዚ? እንታይ እዚ? ናንሰንስ ያኽ። ፎ! ኣዳድ። እዚ ኸኣ ረኣዩ። ባንዴራ ስለ ዝሓዘ ህግደፍ ኮይኑ ገሊሎም ዝስሕቁ ኣለዉ። ኣታ እንታይ ኢና ኮይና፣ እንታይ ኢና ኮይና፣ ደይ ማዕረ፣ እንታይ ኢና ኮይና? ኣንታ ሰብስ ሓሲቡ ናቱ ድላይ ክገብር ከም ዝኽእል ረሲዕናዮ። ዋ። ኣንታ ኩሉ ሰብ ፖለቲከኛ ይኹን በጃኹም፣ ገለገለኹም ሲ ንዕመ እስከ ምሳይ ሜካኒክ ኩኑ። ንዕመ ምሳይ ሜካኒክ ኩኑ፣ ምሳይ ዩቲዩብ ስርሑ ዋላ። እጽንሓልኩም እቲ ፖለቲካ እስኪ፣ ይጽንሓልና እስኪ። ንግደፈሎም ነቶም ድፈልጡ። ዋ። ሰላም ንኹላኹም። ዓደቦይ ኣሕሊፈ ክህብ ማለት ሕልሚ እዩ። ኣይተንኮል ዋዕላታት ንእካ ትመክር፣ ጽንዓትካ ኣቢልካዮም ኩንትሩ ብረትካ ወልውሎ ተዳሎ ንዳግማይ መስተንክር። ሕጂ ኣነ ፈይጥዮ ኣለኹ ጸገምና። ሳዕስዒት ፈቲና ኣለና ብጣዕሚ። ብጣዕሚ ሳዕስዒት ፈቲና ኣለና ኤሪትሪን። ብጣዕሚ፣ ብጣዕሚ፣ ብጣዕሚ። ውይ። ሳዕስዒት ፈቲና ኣለና፣ ሳዕስዒት ፈቲና ኣለና። ንስኻትኩም ከኣ እቶም ተዓዘብቲ ዝኾነ ቪድዮ ትሪኡ ከለኹም፣ ናይ ሳዕስዒት ጥራይ ላይክ ኣይትግበሩ። እንተ ደኣ ሓደ ሰብ ድምህር ኣሎስ ላይክ ግበርሉ። ሮቤል ዊዝዶም ኣለኩም፣ ናቱ ረኣዩ እስኪ። ናተይ ከኣ ረኣዩ ከለኹ፣ ናተይ ከኣ ላይክ እናገበርኩም። ብዝኾነ ክቡራትን ክቡራንን ተኸታተልቲ መደብና፣ ናይ ሎም መዓልቲ መደብ ነዚ ይመስል። ኣብ እዋናዊ ዛዕባ ዝተፈላለየ መደብ ከምጽእ ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ፣ ደሓን ኩኑ፣ ኣይትሕመቑ፣ ኮመንት ጸሓፉ፣ ርእይቶኹም ሃቡ፣ ርእይቶኹም ሰሚዕና፣ ብዝሓየለ ክንሰርሓሉ ኢና። ናይ መኻይን ዝኾነ ሕቶታት ድመጸኒ እውን መልሲ ክህበሉ እየ። ግን ከምኡ ከእቱ ከለኹ ላይክ ክትገብሩ ኣለኩም። ምኽንያቱ ብብዝሒ ሰብ ኣብ መኻይን ተገዳስነት የብሉን። እቲ ሰብ ድፈቱ ኣብ ሜድያ እዋናዊ ዛዕባ ወይ ዝኾነ መሃሪ ስለ ዝፈቱ ናይ መኻይን ከእቱ ከለኹ ቪው ብዝሒ ስለ ዘይብሉ ተደጋጊሙ ከእትዎ፣ ምኽንያቱ ብዙሕ ኣይባራታዓን እየ። ስለዚ ላይክ ግበሩ ኢኹም። ሰሰናዩ ዝወድሓንኩም። ኤሪትራና፣ ኤሪትራና፣ ወልዓታና። ኤሪትራና።